Fenchel Airy Media. ሰላም ተኻታተልቲ መደባት ፈንቅል ኤር ሜድያ ከመይ ትውዕሉ ከመይ ተምስኡ ኣብ ዘለኹምሞ ሰላም ቅሳነት እናተመነኹ ንሎም ሓሙስ ዝበልክዎ ካልኣይ ትሕዝቶ መደባት ዜናታት ፈንቅል ኤር ሜድያ ሒዘ ቀሪበ ኣለኹ። ከምቲ ልሙድ ንምክእታልኩም ብኽብርና ዓደምኩ ቤተሰብ ዛ ቻነል ዘይኮንኩም ሳብስክራይብ ብምግባር እዋና እውን ኣገደስን ሓበሬታ ኣብ ፈንቅል ኤር ሜድያ ክትረኽቡ ብኽብሪ ዕድመኩም። ክቡራት ተኸታተልቲ ፈንቅል ኤር ሜድያ ብእዋና እውን ኣገደስን ዛዕባታት ቀሪበ ኣለኹ። ሰናይ ምክትታል። ክቡራት ተኸታተልቲ ፈንቅል ኤር ሜድያ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍለም ብቐጥታ ምስ ሃገርና ኤርትራ ዝተተሓዘ ኣገዳሲ ዜና ዲፕሎማሲ ኮይኑ እዩ ዝርከብ። ሚኒስትሪ ጉዳያት ወፃኢ ኤርትራ ኣቶ ዑስማን ሳልሕ ኣብ ወግዓዊ ፅምብል ቃል መሓላ መበል 14 ፕረዚደንት እስላማዊት ሪፓብሊክ ኢራን ሞሱድ ተሳቲፉ ትማል 31 ሓምለ 2024 ሚኒስትሪ ጉዳያት ወፃኢ ኤርትራ ኣቶ ዑስማን ሳልሕ ናብ ከተማ ተህራን ብምጓዓዝ ድሕሪ ሞት ፕረዚደንት ኢብራሂም ራሲ መበል 14 ፕረዚደንት እስላማዊት ሪፓብሊክ ኢራን ኮይኑ ዝተመዘ ሞሱድ በቲ ኣብቲ ሃገር ዝተካየደ ወግዓዊ ፅምብል ቃል መሓላ ተሳቲፉ። ሚኒስተር ዑስማን ሳልሕ ብተወሳኺ ምስ ፕረዚደንት ሞሱድ ርክብ ብምክያድ ኣብ ጉዳይ ምሕዳስ ዝምድናታት ክልትኤን ሃገራትን ምዕባይ ናብ እስትራቴጂካዊ ምሕዝነት ክልትኡ ህዝብታት ኣተኪሮም ከም ዝተዘራረቡ ማዕከናት ዜና ኢራን ፀብፂበን። ብተወሳኺ ክልትኦም መንግስትታት ንጉዳይ ምፍታሕ ኩናት ኣብ ርእሲ ፍልስጤምን ቅልውላብ ወሽመጥ ዓደንን ቀይሕ ባሕርን ኣተኪሮም ንሓድሕድ ሓሳባት ከም ዝተቀያየሩ እቲ ዝተረኽበ ሓበሬታ የረድእ። ኣብ መወዳእታ ሚኒስተር ዑስማን ሳልሕ ንቕትለት መራሒ ፖለቲካዊ ቤት ፅሕፈት ዕጡቅ ኃይሊ ሓማስ እስማዒል ሃንያ ብምኹናን ኩሎም ወገናት ካብ ምድራይ ስለማዊ ፍታሕ ወፃኢ ዘካይድዎ ዘለዉ ወፅዓን በደልን ኣብ ርእሲ ህዝቢ ፍልስጤም ዘኸትል ግርጭት የቕረ ከም ዘይበሃሎ ኣስሚሩሉ። ክቡራት ተኸታተልቲ ፈንቅል ኤር ሜድያ ካብ ዜናታት ኤርትራን ኢራንን ከይወፃና ደይሊ ኢራን ሎሚ ሒዛቶ ኣብ ዝወፀት ሓበሬታ ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ነቲ ኣብ መንጎ ኢራንን ኤርትራን ዝግበር ዘሎ ዝርባ ክሳብቲ ዝለዓለ እስትራቴጂካዊ ምሕዝነትን ደረጃን ከተዕርጎ ኤርትራ ድሌታት ከም ዘለዋ ከም ዝገለፀት ሎሚ ኣብ ገጻታ ሒዛቶ ዝወፀት ሓበሬታ ሰፊሕ ጨብጻባት ዘርጊሓላ። ሚኒስትር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ኣብዚ ኣብ ኢራን ኣብ ጨንሓሉ እዋናት ምዝተፈላለዩ ሰበስልጣን ናይቲ ሃገር ብምዝራብ ኣብ መንጎ ኤርትራን ኢራንን እስትራቴጂካዊ ዝኾነ ዝምድናን ምሕዝነትን ንምፍጣር ዝርባት ከም ዘካየደ ኣብ ዝሓለፈ መዓልትታት ኣብ ዜናታት ሓቢርናኩም ነርና። ኣብ መንጎ ኤርትራን ኢራንን ንዝህሉ እስትራቴጂካዊ ዝምድናን ምሕዝነትን ንሃገርና ኤርትራ ሓሊፉ ንዞባ ቀይሕ ባሕሪ ቀያር ኣሰላልፋን እስትራቴጂካዊ ዝኾነ ፅልዋን ዘለዎ እዩ። ክቡራት ተኸታተልቲ ፈንቅል ኤር ሜድያ ናብቲ ካልኣይ ንሪኦ ኣገዳሲ ዛዕባ ምስ ንሰግር ምስ ክቡር ፕረዚደንት ኢሳያስ ኣፈወርቅን ጽልውኦን ኣብ ዝተፈላለያ ሃገራት ኣፍሪካን ብፍላይ ከዓ ኣብ ምዕራብ ኣፍሪካ ዝረአ ዘሎ ምዕባለታት ዝተተሓዘ እዩ። መንግስትን ህዝብን ኤርትራ ብፍላይ ከዓ መሪሕነት ህዝባዊ ግንባር ኣብ ኤርትራ ብምዕራባውያን ሃገራት ንዝግበር ዝተፈላለየ ተንኮልን ሽርሐን ኣቐዲሞም ብምልላይ ከብሽልዎ ብዙሕ እዋናት ተራዮም እዮም። ምዕራባውያን ሃገራትን ናይ ስለያ መርበባተንን ኣብ ልዕሊ ህዝብን መንግስትን ኤርትራ ዝፈተንዎ ፈተነታት ኣብ ካልኦት ሃገራት ኣፍሪካ ድምር ናይ ኩለን ሃገራት እንተተደሚሩ ልክዕ ከምቲ ኣብ ኤርትራ ዝተገብረ ፈተነታት እውን ክመፅእ ዝኽእል ኣይኮነን። ንህዝብን መንግስትን ኤርትራ ኣብ ልዕሊኦም ዝተገብረ ፈተነታት ኣይሂ እዩ። ህዝብን መንግስትን ኤርትራ ክቡር ፕረዚደንት ኢሳያስ ኣፈወርቂ ከዓ ብፍላይ ነቲ ኣብ ልዕሊ ኤርትራን ህዝቢ ኤርትራን ዝፍተን ዝነበረ ፈተነታት ብኣንክሮ ብምዕዛብ ብዙሕ እዋናት ኣፍሺሎሞ እዮም። ሓደ ካብቲ ንኤርትራ ኣብ መፈንጠር ኣቲኻ ፋሕፋሕ ንምባላ ዝተገብረ ፈተነታት ዓቃብ ሰላም ሰራዊት ኣብ ኤርትራ ዋፊርካ ነቲ ብሰበብ ኢትዮጵያ ኣብ ልዕሊ ህዝብን መንግስትን ኤርትራ ዝተኣወጀ ዘይሕጋዊ ኩናት እዩ ነይሩ። ዓቃብ ሰላም ሰራዊት መሬት ኤርትራ ኣብ ዝረገጸሉ እዋን ተልእኹ ክፍጽም ፈንጠርጠር ክብል ጀሚሩ። መንግስቲ ኤርትራ ንዓቃብ ሰላም ሰራዊት ኣካይድኡ ብደቂቕ ድሕሪ ምዕዛብ ኣብ ሓፀርቲ እዋናት ዓቃብ ሰላም ሰራዊት ኣደብ እንተዘይገይሩ ካብ መሬት ኤርትራ ክጓሓፍ ምዃኑ መጠንቀቕታታት ክህብ ነዊሕ ኣይጸንሐን። ዓቃብ ሰላም ሰራዊት ኣብ ኤርትራ ዝፈጸሞ በደላትን
ንባህልን ክብርታትና ሕብረተሰብ ኤርትራን ምውሕጓግ ዘካየዶ ፈተነታትን ፀብፂብካ እውን ዝውዳእ ኣይኮነን ኣብ ግዜን ሰዓትን እውን መንግስቲ ኤርትራ መግለፂታት ኣውፂኡ ምንባሩ ዝዝከር እዩ። ዓቃብ ሰላም ክህሉ ኣለዎ ተባሂሉ እዚ ዓቃብ ሰላም እዚ ሓሙሽተ ዓመት ገይሩ ዝመርየትና ሓሙሽተ ዓመት እንታይ ተማሂርና? ምናልባት ዓቃብ ሰላም የድሊ ነይሩ ዶ ኣይነበረን ኢልካ ናብ ከራኻር ርእሲ ክትኣቱ ትኽእል ኢና። ኮነ መሰረት ትውዕል ዓቃብ ሰላም ኩሉ ኣለዎ ተባሂሉ ኣብ ውሽጢ እተን ሓሙሽተ ዓመታት ካልእ ሽግራት ገዲፍካ ማለት እዩ። 5000 ዝኾኑ ወታደራት ኣይኮኑን እዮም ነይሮም። ናይ ዓመት ባጀቶም 200 ሚልዮን ዶላር እዩ ነይሩ እየካ ደመዞምን ካልእ ዝተፈላለየ ኣገልግሎታትን። ኣብ ውሽጢ 5 ዓመታት 1 ቢልዮን ዶላር ተኸፊሉሎም ኣብ ትሕቲ ፅላል ናይ ሕቡራት ሃገራት። ኣብቲ 5 ዓመታት ድረኣናዮ ፀገም ፀብፂብካ እውን ክትውድእ ይትኽእልና። ግዕዘይ ናይቲ ዓቃብ ሰላም ትበሃል ኣብ ሓቂ ግዜ ወሰደልናን ከነዝተባሃለሉ ክወፅእ ኣለዎ ኢልና ውፅኢናዮ። ካብ ሰዓት ምስ ኩሉ ዝተበፅሐ ዳሜጅ ኮንትሮል ክንገብሮ ክኢል ከይዱ ናበይ ክቅፅል ከም ዝኽእል ኣይጠፍኣናን ማለት እዩ። ብማዕዶ ማዕዶ ዘይኮነ ብግብሪ ኣብ መሬትና ስለ ዝረኣናዮ ኣብ መወዳእታ ሕርያና ወሲና ክወፅእ ኣለዎ ተባሂሉ ወፂኡ ንሱ ዝፈጠረልና ፀዓብናት ንሱ ዝፈጥሮ ፀገም ናይ መልሰ ግብሪ ድሕሪኡ ድሰዓበ ካልእ ዝተፈላለየ ሕምክባኻት ምናልባት ርኢናዮ ኣለና ክንብል ንኽእል። ከምዚ ኣመሰለ ውድብ ምስኣት ኣይወፅን ዳርጋ ብውክልና መግዛእቲ ማለት እዩ። እቶም ነቲ ትካል ዝቆፃፀሩ ሓይልታት እቶም ቀዲመ ክቶም ፀናሑ መንገዲ ገይሮም ገዝኡካ ማለት ንታሪክ ምናልባት ዘይተገልፀ ማዕልያ ዘይብሉ ዶኩመንታት ኣለና። ኣብ ውሽጢ 5 ዓመታት ተዓዘብናያ ግን ኣጋ ውሳነ ወሲድና። ዓቃብ ሰላም ሰራዊት እቲ ተልእኮ ተዋሂቦ ንህዝብን መንግስትን ኤርትራ ፋዕፋዕ ንምባል ዝተዋሃቡ ዕላማን ኣጀንዳን ኣብ ኤርትራ ከተግብር ምስ ጀመረ መንግስቲ ኤርትራ ሓደን ዘየዳግምን ስጉምቲ ወሲዱ። ዓቃብ ሰላም ሰራዊት ኣብ ውሽጢ 72 ሰዓታት ካብ መሬት ኤርትራ ጠቕሊሉ ክወፅእ መንግስቲ ኤርትራ እዚ ዓይነት ውሳነታት ምስ ወሰደ ዓለም ብዓለማ ጫቕጫቕ ክትብል ተራያ። ምክንያቱ ኣብ ታሪክ ዓለም ዓቃብ ሰላም ሰራዊት ዝሰጎጎት ሃገር ቅድሚ እዩ ስለ ዘይነበረ እተን ዓቃብ ሰላም ሰራዊት ኣብ ኤርትራን ኢትዮጵያን ዝተዋፈሩ ብፍላይካ ኣብ ኤርትራን ዝነበሩ ሕቡእ ተልእኮታት ዝሃባ ኣሜሪካን መሻርክታን መሓዙታን ነቲ ኤርትራ ዝወሰደቶ ውሳነታት ሓደገኛ እዩ ብምባል ኤርትራ ንዝመፅእ ሓደጋታት ተሓተቲ ከም ዘይኮና ንማሕበረሰብ ዓለም ማጋዊሐን። ዓቃብ ሰላም ሰራዊት ካብ ኤርትራን ተወፂኡ ኤርትራን ህዝቢ ኤርትራን ከም ዘየለዎ ጌርካ እውን ብዙሕ ዜናታት ተሰሪሑ ነይሩ። መንግስቲ ኤርትራ ግን ዓቃብ ሰላም ሰራዊት ኣብ ኤርትራ ሰላም ክዕቅብ ዘይኮነስ ኣብ ኤርትራ ውዲትን ካልእ ኩናትን ንምስዋር ዕላማታት ከም ዘለዎ እዩ ንማሕበረሰብ ዓለም ምስ ጭብጥታቱ ክሕብር ተራእዩ። ክቡራት ተኸታተልቲ ፈንቅል ኤር ሜድያ ኣብ ምዕራብ ኣፍሪካ ኣብዚ ዝሓለፈ ወቕትን ቅንያትን ዝተፈላለየ ምዕባለታት ተዓዚምና ነርና። እቶም ኣብ ዝተፈላለየ ሃገራት ምዕራብ ኣፍሪካ ተዋፊሮም ዝነበሩ ወተሃድራት ፈረንሳን ኣሜሪካን ማዓስከራቶምን ሙሉእ ብምሉእ ተጨራሪጎም ካብ ምዕራብ ኣፍሪካ ህላውነቶም ኣብቂዕ ይርከብ። ዜጋታት ምዕራብ ኣፍሪካን ናብ ስልጣን መፅኦም ዘለዉ መንእሰያት መራሕትን ናይ ክቡር ፕረዚደንት ኢሳያስ ኣካይዳ ብምኽታል ምዕራባውያን ኣብ ሃገሮም እንትርፎ ጥሜትን ካልእ ሓደጋታትን ከምፃለዎም ንዕኦም ክሕልዋን ካልእ ምዕባለታት ኣብተን ሃገራት ከምፃ ከም ዘይክእላ ብምምልካት ናይ ክቡር ፕረዚደንት ኢሳያስ ኣፈወርቂ ኣካይዳ ብምኽታል ካብ ሃገራቶም ሙሉእ ብምሉእ ጉሒፎሞም ይርከቡ ኣለዉ። ዝተፈላለዩ ፖለቲካውያን ተንተንቲ ኣፍሪካን ምዕራብ ኣፍሪካን ክቡር ፕረዚደንት ኢሳያስ ኣፈወርቂ ጽልውኦ ካብ ኤርትራን ቀርኒ ኣፍሪካን ሓሊፉ ኣብ ምዕራብ ኣፍሪካ ከም ዝበፅሐ ትንታነታትን ጽሑፍን የቕርቡ ኣለዉ። ክቡር ፕረዚደንት ኢሳያስ ኣፈወርቂ ኣብ ዝተፈላለዩ እዋናት ምዕራባውያን ሃገራት ኣብ ኣፍሪካ ዝገብርኦም ዝመዛ ጌና ይቕፅል ከም ዘሎን እቲ ኣብ ልዕሊ ኣፍሪካ ዝገብርዎ ዝነብሩ መግዛእቲ ብምዕቡል መግዛእቲ ተኪኦም ማዓስከራትን ካልእ መሳለጥያን ኣብ ዝተፈላለዩ ሃገራት ብምድኳን ናይተን ሃገራት ባህርያዊ ፀጋታት ብምምሕጓግ ነተን ሃገራት ዘይጠቅም
ሰርናይን ዘይትን ብምዕዳል መጫወት ይገብርአን ከም ዘለዋ ኣብ ዝገብሮ ቃል ምልልስ ብተረጋጋሚ እዋን ናብ ኣፍሪቃውያን መልእኽቲ ኣሊፉ ነይሩ። ድሕሪ ነዊሕ እዋናት ግን ኣፍሪቃውያን መራዕቲ ንናይ ክቡር ፕረዚደንት ኢሳያስ ኣፈወርቂ ዘረባን ምኽርን ንድሕሪት ምልስ ኢሎም ብምርኣይ ንኣሜሪካን ፈረንሳን ካብ መሬቶምን ማዓስከራተንን ብምዕፃው ሙሉእ ብምሉእ ሰጊጎምን ይርከብ ኣለዉ። እዞም ዜጋታትን ኣህዛብን መንግስትታትን ምዕራብ ኣፍሪቃ ኣብ ልዕሊኦም ብምዕራባውያን ዝወረደ ዝተፈላለየ ደራ ፀብፂብካ ዝውዳእ ኣይኮነን። ፈረንሳ ኣብ ሃገራን ዘሎ ፀዓት ኤሌክትሪክ ንምጥቃም 80 ሚታዊት ዩራኒየም ካብ ሃገራት ምዕራብ ኣፍሪካ ክትወስድን ከላ ዝበዛሕ ሃገራት ምዕራብ ኣፍሪካ ግን ኣብ ጸልማትን ድኽነትን እየን ዝነብራ። እዚ ኸ ክሳብ ክንደይ ፈረንሳ መጫወቲ ገዳትን ነይራ ካብዚ ክንምልከቶ ንኽእል። ፅሩዋ ክቡር ፕረዚደንት ኢሳያስ ኣፈወርቂ ንምዕራብ ኣፍሪካ ሓራውቲ ወሎ ምዕራብ ኣፍሪካ ድሕሪ ፈረንሳን ኣሜሪካን ካብ መሬተን ምስጓጎም ምስ ሩስያ ዝምድናታት ምፍጣር ድሮ ሃገራቶም ክሃንፁ ጀሚሮም ኣለዉ። ክቡር ፕረዚደንት ኢሳያስ ኣፈወርቂ ስነ ሓሳቡን ኣካይድኡን ጌና ኣብ ልዕሊ ዝተፈላለዩ ሃገራት ኣፍሪካ ጽልዋሕ ዲሩን ይሕድርን ኣሎ። ሃገራት ምዕራብ ንሱ ስለ ዝኾነ እዩ ንክቡር ፕረዚደንት ኢሳያስ ኣፈወርቂ ኣብ ልዕሊ ጥዑይ ነገራትን ጥዑይ ዜናታትን ሰሪሐን ዘይፈልጣ። ክቡራት ተኸታተልቲ ፈንቅል ኤር ሜድያ ንሎም ምዳለየ ዝነበርኩ ካልኣይ ትሕዝቶ መደባትን ዜናታትን እዚ ክትሰምዖ ጨናዕኩም እዩ ዝመስል ነይሩ። ፅባሕ ብኻልእ ትሕዝቶታት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብርኹም ሸደ ክሬም ፈንቅል ኤሪ ሜድያ